ورتل القرآن ترتيلا. ካብዚ ቀጺልና እንታይ ንርኢ? طرف اللسان مع أصول الثنايا العليا። ጫፍ መልሓስ ምስቲ ሱር ናይ ላዕለዋይ ቆሎ ስኒ ክጋጠም ከሎ፣ ማለት እቲ ያኒ ቆሎ ስኒ ተሸኺሉሉ ዘሎ ቦታ ማለት እዩ። ካብዚ ቦታ እዚ ድማ ከዓ ሰለስተ ፊደላት ይወዛ። ያኒ ሓርፍ ጣእ፣ ዳል ወታእ፣ እዘን ሰለስተ እዚኣተን ይወፃ ማለት እዩ። ምስ ንፈትነን ኣድ እንከልና ኣድ ወይ ድማ ኣት ወይ ድማ ኣጥ ክንብል ከልና። ስለዚ እቲ ስኒ ምስቲ ናይ ቆሎ ስኒ ተሸኺሉ ዘሎ ግርፃን፣ ያኒ ኣሊታ፣ ያኒ ክጋጠም ከሎ እዘን ሰለስተ ፊደላት ይወፃ። ምናልባት ሕቶ ክትሓቱ ትኽእሉ፣ ከመይ ጌርና ንፈላልየን ድሕር ደኣ ሰለስቲአን ካብ ሓደ ቦታ ዝወፃ ኮይነን? እዚ እምበኣር معرفة صفات الحروف፣ ናይ ፊደላት እቲ ናተን መግለፂ ብዝያዳ እንድሕር ኣፅኒዕናዮ ዝያዳ ክንፈላልየን ንኽእል። እንሻኣላህ ኣብ መፃኢ ግዜ ክንሪኦ ኢና بإذن الله تعالى። أط، أط، أط. أد، أد.